ከመይ ቀኒኹም ዝኸበርኩም ተዓዘብቲ? ፍጻሜታት ስፖርት ናይ ዝሓለፈ ሰሙን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። Zone, there's three Eritreans in this year's race. The national time trial champion of Eritrea, riding for MTN Qhubeka. History being made at this year's Tour de France. A little piece of history for him, for the African continent, and of course for Eritrean cycling. One point. And congratulations, job done. ኣብ ቱር ደ ፍራንስ ዝሳተፉ ዘለዉ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን፣ ከምኡውን ኣብ ቱር ኦስትርያ ዝተሳተፈ ናትናኤል ብርሃነ፣ ብሱታፊኦምን ብቕዓቶምን ልዑል ኣቓልቦ ማዕከናት ዜና ዓለም ይስሕቡ ኣለዉ። ዳንኤል ተኽለሃይማኖትን መርሃዊ ቅዱስን ኣብ ቱር ደ ፍራንስ ዘለዎም ሱታፌ ከም ታሪኻዊ ፍጻመ እዩ ብዓበይትን ጸለውትን ማዕከናት ዜና ዝጋዋሕ ዘሎ። ዳንኤል ተኽለሃይማኖት ክሳብ ትማሊ ሰኑይ ንዝነበረ ውድድራት ኣንበሳ ዓቐበት ብምዃን ማዕረቶም ዓበይቲ ዝበሃሉ ተቐዳደምቲ ተሰሪዑ ኣሎ። ኣብዚ እዋንዚ በዞም ኤርትራውያን ተቐዳደምቲ ተመዝጊቡ ዘሎ ውጽኢት ንሃገሮም ኤርትራ ጥራይ ዘይኮነ፣ እንተላይ ንኣፍሪቃ ሓበን ምዃኖም ይግለጽ ኣሎ። ኣብ ቅድድም ብሽክለታ ልዑል ስም ዘለዋ ሳይክሊንግ ኒውስ ዝተባህለት መርበብ ሓበሬታ ብፍላይ ብዛዕባ ዳንኤል ሰፊሕ ትሕዝቶ እያ ኣብ ገጻት ኣስፊራ ዘላ። ዳንኤል ኣብ ሃገሩ ከም ጅግና እዩ ዝቑጸር ድሕሪ ምባል፣ ኣብ 2008 ናብ ኣህጉራዊ መድረኽ ድሕሪ ምስጋሩ፣ ኣብ ማእከል ትምህርትን ስልጠናን ዓለማዊ ማሕበር ቅድድም ብሽክለታ ማለት UCI ኣገዳሲ ስልጠና ወሲዱ እዩ ብምባል ጽሒፋ። ኣብ ዓወት ዳንኤል ማእከል ትምህርትን ስልጠናን UCI ዝለዓለ ተራ እዩ ተጻዊቱ። ብፍላይ ኣሰልጣኒ ናይቲ ማእከል ዝነበረ ሚሸል ተዝ ኣብ ኩለንትናዊ ዕቤት ዳንኤል ዓቢ እጃም ነይርዎ ትብል። ዳንኤል ኣቐዲሙ ብኢጣልያዊት ክለብ ኣሞረቪታን ካልእ ጋንታ ቸርቬሎን ፈቲኑ እኳ እንተነበረ ኣይሰለጦን። ድሕሪ ምባል ኣውስትራልያዊት ክለብ ኦሪካ ግሪንኤጅ ከም ዘፈረመቶን ኣብ ትሕቲ እዛ ጋንታ ቀዳመይቲ ናይ ግራንድ ቱር ማለት ቮልታ ስጳኛ ከም ዘካየደን ገሊጻ ኣላ። MTN ኣብ ክራይተሪዩም ዶፊነ ኣብ ዓቐበት ክትወዳደር ምስ ወሰነት፣ ነቲ ስራሕ ብቑዕ ዝነበረ ተቐዳዳማያ ዳንኤል ተኽለሃይማኖት ጥራይ እዩ። ዝሰከመቶ ሓላፍነት ድማ ብዝግባእ ተዋጺእዎ ትብል። መርበብ ሓበሬታ ሳይክሊንግ ኒውስ ብዘይካዚ ንዳይሬክተር ናይታ ክለብ ራይደር ዶግላስ መሰረት ምግባር ኣብ ዘስፈረቶ ጽሑፍ፣ ኣብዚ ናይ ሎም ዓመት ቱር ደ ፍራንስ MTN ነታ ናይ ዓቐበት ማልያ ክሳብ መወዳእታ መድረኽ ናይ ፓሪስ ሒዛታ ናይ ምጽናሕ ሓሳብ የብላን፣ ኣብ መንጎ ዘጋጥም ሓድሽ ምዕባለ እንተዘይተረኺቡ ትብል። መርበብ ሓበሬታ ሳይክሊንግ ኒውስ ኣብ መወዳእታ ዳንኤልን መርሃውን ምስ ጋንትኦም ዘለዎም ውዕል ኣብ ምዝዛም ገጹ ከም ዝርከብ ኣይሓበአትን። ዳይሬክተር ናይታ ጋንታ ዶግላስ ራይደር ድማ ብዛዕባ መጻኢኦም ኣብዛ ጋንታ ተዘራሪብና ኢና፣ ውዕሎም ከናውሕ እዩ ድሌትና ድማ ኢሉ። ሳይክሊንግ ዊክሊ ዝተባህለት ካልእ መርበብ ሓበሬታ ብወገና፣ ዳንኤል ተኽለሃይማኖት ናይ ዓቐበት ዕዉት ብምዃን ታሪኽ ሰሪሑ ኣብ ትሕቲ ዝብል ዓንቀጽ ዝበለቶ ኣሎ። ምስታ መርበብ ሓበሬታ ዳንኤል ኣብ ዘካየዶ ቃለ መሕትት ብኣካል ኣብ ፈረንሳ እንከሎ ብኣእምሮ ናብ ሃገሩ ክምለስ ከም ዝመረጸ ገሊጻ። ኣብ ሃገርና ብዙሕ ሰብ ብኣና ተሓቢኑ ከም ዘሎ ሰሚዐ ብጣዕሚ ተሓጒሰ ኣለኹ። ኣብ ኩሉ ኩርናዓት ዓለም ዘሎ ኤርትራዊ ዝህበና ዘሎ ናይ ሞራል ደገፍ ብጣዕሚ ኣተባባዒ እዩ። ቱር ደ ፍራንስ ኣብ ሃገርና ኣዝዩ ብዙሕ ተኸታታሊ እዩ ዘለዎ። ናይ ዓቐበት ዓወት ተዓቲሩ ምህላዉ ድማ ናይ ብሓቂ ሕልሚ ናይ ኩሉ ጋህዲ ምዃን ማለት እዩ ብምባል ከም ዝመለሰላ ጽሒፋ። ኣብ ታሪኽ ቱር ደ ፍራንስ ናይ ፈለማ ብጫ ማልያ ዝተኸድነ ኣፍሪቃዊ ደቡብ ኣፍሪቃዊ ዳርል ኢምፔ ኣብ 2013 ክኸውን እንከሎ፣ ቀዳማይ ናይ መድረኽ ዓወት ዘመዝገበ ድማ ካልእ ደቡብ ኣፍሪቃዊ ሮበርት ሃንተር ኣብ 2007 እዩ። በዚ መንጽር ክረአ እንከሎ ድማ ዳንኤል ቀዳማይ ናይ ዓቐበት ናይ ክብሪ ማልያ ክወዲ ዝኸኣለ ኣፍሪቃዊ ኮይኑ ኣሎ። ኣብ ነፍሲ ወከፍ መድረኽ ልዕሊ 100 ኤርትራውያን ደገፍቲ ንኣውቶቡስ MTN የጫንቕዋ ኣለዉ ዝበለት መርበብ ሓበሬታ ሳይክሊንግ ዊክሊ፣ ዳይሬክተር MTN ዶግላስ ራይደር ኣብ መርሃዊ ቅዱስ ዓቢ ራእይ ከም ዘለዎ ከም ዝገለጸላ ኣረዲኣ። ኣብ ናይ መርበባት ሓበሬታ ውድድር ልዑል ስምን ዝናን ዘለዎ መርበብ ሓበሬታ ያሁ እውን ብዛዕባ እዞም ጀጋኑ ኤርትራውያን ዝበሎ ኣሎ። ዳንኤል ናይ ቁልዕነት ሕልሙ ጋህዲ ገይሩ ዝብል ትሕዝቶ ድማ መኽፈቲ ናይቲ ዓንቀጽ እዩ ነይሩ። ናይ ዓቐበት ናይ ክብሪ ማልያ ዝዓተርኩላ መዓልቲ ኣብ ህይወተይ ትርሳዕ ኣይኮነትን ብምባል ከም ዝመለሰ ድማ ኣብ ገጻታ ኣስፊራ። መርበብ ሓበሬታ ያሁ ብዛዕባ ዳንኤል ገለ ሓበሬታ እንተረኸበት፣ ናብ ወናኒ ብጫ ማልያ ዝኾነ ኣብ ኬንያ ተወሊዱ ዝዓበየ ክሪስ ፍሩም እውን ጠሚታ ነይራ። ንቅድድም ብሽክለታ ኣፍሪቃ ዓባይ መዓልቲ ከም ዝበለ ድማ ንትዊተር ከም መወከሲ ተጠቒማትሉ። መዓልታዊ 1.4 ሚልዮን ቅዳሓት እትሸይጥ ኣሜሪካዊት ጋዜጣ ኒውዮርክ ታይምስ ብወገና፣ ዳንኤል ምስ ኤርትራውያን ደገፍቲ ንዝተሳእሎ ስእሊ ኣሰንያ ብዛዕባኡ ሰፊሕ ዓንቀጽ ኣስፊራ። ኣብ ቱር ደ ፍራንስ ብዙሓት ባንዴራታት እየን ዘንበልብላ። ኣብዚ እዋንዚ እታ ዓብላሊት ባንዴራ ዘላ ግን ሰማያዊ፣ ቀይሕን ቀጠልያን ዝሕብራ ናይ ኤርትራ ባንዴራ እያ ክትብል ድማ ንትሕዝቶኣ ኣሃዱ ኢላ ፈሊማቶ። እዛ ባንዴራ ንክብሪ ዳንኤል ተኽለሃይማኖትን መርሃዊ ቅዱስን ዝያዳ ካልኦት ጸብለል ኢላ ተንበልብል ኣላ። ካብ ኣፍሪቃ ዝበቖሉ ተቐዳደምቲ ብሽክለታ ብዙሕ ዘይረኣዩ እኳ እንተኾኑ፣ ኤርትራ ግን ክልተ ብሉጻትን ኣብነታውያንን ነዚ ቱር ቀሪባ ድማ ኢላ። ኤርትራ ናይ ልዕሊ 80 ዓመት ናይ ቅድድም ብሽክለታ ታሪኽ ከም ዘለዋ ድሕሪ ምሕባር ድማ፣ ምስ ዳንኤል ንዘካየደቶ ዕላል ትሕዝቶኣ ገይራቶ። ኣብ 2009 ናብ ኤውሮጳ ክመጽእ እንከለኹ፣ ነቲ ዝነበረ ኩነታት ኣየር ክጻወር ኣይከኣልኩን። እንተኾነ ግን ሕልመይ ፕሮፌሽናል ምዃን ስለ ዝነበረ ሓያል ጻዕሪ ኣካይደ። ማእከል ትምህርትን ስልጠናን UCI ድማ ልዑል ኣበርክቶ ገይሩ ኣብ ህይወተይ ብምባል መሊሱልና ትብል እታ ጋዜጣ። ዳንኤል ፈርመልና ብዝብልዎ ዝነበሩ ኤርትራውያን እናተሸገረ ከም ዝመለሰላ ከይረስዐት። ጋዜጣ ኒውዮርክ ታይምስ ብምቕጻል ንዝያዳ ሓበሬታ ንክሪስ ፍሩም ተወኪሳቶ እያ። ከም እምነተይ ካብ ምብራቕ ኣፍሪቃ ዝመጹ ተቐዳደምቲ ኣብ ዓለም እቶም ዝሓየሉ ክኾኑ እዮም። እዚ ነዊሕ ግዜ እውን ዘድልዮ ኣይኮነን ክብል ድማ መሊሱላ። ዘ ጋርዲያን እውን ሓንቲ ካብ ዓበይቲ ጋዜጣታት ዓባይ ብሪጣንያ ኮይና፣ ዳንኤል ተኽለሃይማኖት ከም ኤርትራዊ ኣብ ቱር ደ ፍራንስ ይሳተፍ ምህላዉ ልዑል ኩርዓት ይፈጥረሉ ዝብል ትሕዝቶ እያ ከም መእተዊ ተጠቒማ። ዳንኤል ዘመዝግቦ ውጽኢት ንሓንቲ ናይ ቅድድም ብሽክለታ ሃገር ከም ሕልሚ እዩ ዝቑጸር ድሕሪ ምባል ድማ፣ ዳንኤል ገና ኣብ 10 ወይ 11 ዓመት እንከሎ ብመንገዲ ቴሌቪዥን ኤርትራ ቱር ደ ፍራንስ ምክትታል ከም ዝጀመረን ከምቶም ዝዕዘቦም ዝነበረ ተቐዳደምቲ ንምዃን ድማ ይሓልም ከም ዝነበረ ከም ዝገለጸላ ኣረዲኣ። ቅድድም ብሽክለታ ኣብ ኤርትራ ከም ሓምሻይ ሃይማኖት እዩ ዝቑጸር ብምባል ዝቐጸለት እታ ጋዜጣ፣ ን5 ዓመት ዕዉት ቱር ደ ፍራንስ ብምዃን ክብረ ወሰን ጨቢጡ ዘሎ በርናርድ ሂኖልት፣ ኤርትራውያን ተቐዳደምቲ ተካእቲ ኮሎምቢያውያን ክብል ከም ዝገለጾም ጽሒፋ። ምስ ዳንኤል ቃለ መሕትት ብምክያድ ገጻታ ዝመልአት ዘ ጋርዲያን፣ ዳንኤልን መርሃውን ንኣፍሪቃውያን ተቐዳደምቲ ሰፊሕ ዕድላት እንተ ደኣ ተኸፊትሎም፣ ተወዳደርቲ ምዃኖም ከም ዝኣምኑ ከም ዝገለጹላ ኣስፊራ። ዳንኤል ሓበን ኣፍሪቃ ዝብል ጽሑፍ ኣብ ቅድሚት ዘስፈረት መርበብ ሓበሬታ ሳይክሊንግ ቲፕስ ሰፊሕ ዓንቀጽ እያ ጽሒፋ። ኣብ ሕቡራት መንግስታት ኣሜሪካ ልዑል ዝና ካብ ዘለወን ማዕከናት ዜና ABC ኣብ ቅድሚት እያ ትስራዕ። ንዳንኤልን ዓወቱን ኣመልኪታ ሰፊሕ ትሕዝቶ ኣብ መርበብ ሓበሬታኣ ከተስፍር እንከላ፣ መርበባት ሓበሬታ ኣልጀዚራን CNNን እውን ዓይነን ክዕምታ ኣይከኣላን። The English Channel, and this wind is coming into around about 20 kilometres an hour now. And congratulations, job done. ኣብ ማዕከናት ዜና ብዛዕባ ኤርትራውያን ተቐዳደምቲ ክበሃል ዝቐነየ ግን እዚ ጥራይ ኣይኮነን። ናትናኤል ብርሃነ ምስ MTN ኣብ ቱር ኦስትርያ ኣብ ዝወዳደረሉ ዝነበረ እዋን፣ ካብ ሓደ ብራኒስላው ሲማሎ ዝስሙ ቤላሩሳዊ ተቐዳዳማይ ዓሌታዊ ጸርፊ ከም ዝወረዶ ተጋዊሑ ነይሩ። እንተኾነ እቲ ተቐዳዳማይ ጌግኡ ብምእማን ብቕልጡፍ ይቕሬታ ክሓትት እንከሎ፣ ናይ ሓደ ወርሒ ደሞዙ ድማ ንትካል ግብረሰናይ MTN ወፍይዎ። ነቲ ፍጻመ ኣመልኪቱ ዳይሬክተር MTN ዶግላስ ራይደር ኣብ ዝሃቦ ሓበሬታ፣ ኣካየድቲ ቱር ደ ፍራንስ ወከልቲ UCI ነቶም ክልተ ተቐዳደምትን ጋንታታቶምን ኣኪቦሞም ነይሮም። ኩሎም ወገናት እቲ ፍጻመ ቅቡል ከም ዘይኮነ ኣብ ሓደ መደምደምታ በጺሖም እዮም ኢሉ። ንኩነታት ናትናኤል ኣመልኪቱ ድማ፣ እቲ ተቐዳዳማይ ኣብ ፈለማ ሕማቕ ተሰሚዕዎ እኳ እንተነበረ፣ ጸኒሑ ግን ኣእምሮኡ ከም ዘረጋግአ ገሊጹ። ኣፈኛ ቱር ኦስትርያ ማርቲን ሮዛንደር ብወገኑ፣ እቲ ቤላሩሳዊ ተቐዳዳማይ ይቕሬታ ከም ዝሓተተን እቲ ኣጋጣሚ ድማ ኣብ ሓደ መዕለቢ ከም ዝበጽሐን ኣረዲኡ። ሓሳብና ዝነበረ እቲ ተቐዳዳማይ ካብቲ ውድድር ክእገድ እኳ እንተነበረ፣ ናትናኤል ግን ልቢ ኣዕብዩ ይቕሬታ ስለ ዝሓተተን ጌግኡ ስለ ዝተረድኦን ክወዳደር ይፈቐደሉ ክብል ልቦና ዝመልኦ ውሳነ ወሲዱ ክብል ኣብ ልዕሊ ናትናኤል ዘለዎ ኣድናቖት ገሊጹ። ወርሒ ሓምለ 2015 ኤርትራውያን ተቐዳደምቲ ዝደመቑላ ወርሒ ኮይና እያ ትቕጽል ዘላ። እዛ ወርሒ እዚኣ ምስ ግዜ ብኻልኦት ዝመቀራ ኣዋርሕ ክትካእ ምዃና ድማ ዘካትዕ ኣይኮነን። ሎሚ ዓለም ብሰለስተ ኤርትራውያን ተቐዳደምቲ ጥራይ ትዛረብ ትህሉ። ኣብ መጻኢ ብዝበዝሑ ክትውዕልን ክትሓድርን እንተ ደኣ ኮይና ግን ከቢድ ዕዮ ገዛ ኣብ እንግድዓና ተሰኪምና ምህላውና ምዝካር ኣገዳሲ እዩ። ናይ ቱር ዲ ፍራንስ ሕልሚ ኣለኒ ኢልካ ነርካ እሞ፣ እታ ሕልምኻ ስለ ዝገበርካያ፣ በዚኣ ጽሒፈልካ ኣለኹ። you win a jersey in a World Tour event, it's hard to leave you out of the Tour de France. Absolutely. It's their first World Tour jersey for MTN Qhubeka at the right time, just before the Tour. So they were up on the podium every day. It was great for MTN Qhubeka and, of course, for Eritrea as well, a country who have some fantastic riders. Merhawi Kudus is just 21, the youngest rider in the field. One of the sensations, a fantastic climber. So the first week is not going to be for him. In fact, the first week. Firstly, we are really happy to be here in the start in Ötscher. And yeah, for all my teammates and all the pelotons, good luck for the 3 weeks. And yeah. Daniel Teklehaimanot, the first Eritrean to roll down the ramp. And in fact, he's not on his own. There's three Eritreans in this year's race. Daniel Teklehaimanot in the colours of MTN Qhubeka. But Teklehaimanot representing Eritrea. He's got another Eritrean there, Merhawi Kudus, on the ክቡራት ተዓዘብቲ፣ ኣብ ፈረንሳ ዘሎ ኩነታት እዚ ክትከታተልዎ ዝጸናሕኩም ክኸውን እንከሎ፣ ኣብ ኤርትራ ብፍላይ ድማ ኣብ ከተማ ኣስመራ ህዝቢ ንቱር ደ ፍራንስ ብዓቢ ትኹረት ኣብ ምክትታል ይርከብ። ኣብ ገለገለ ቦታታት ተንቀሳቒስና ዘዳለናዮ ትሕዝቶ ቀጺሉ ክስዕብ እዩ። እቲ ዓወት ብጣዕሚ ዘሐጉስ እዩ። ኩሉ ሰብ ድማ ብስምዒት፣ በተሓሳስባ፣ ብግብሪ ክሳብ ክንደይ ተሓጒሱ ከም ዘሎ ዘነጽር እዩ። ምኽንያቱ እዚ ጉዳይ እዚ ምስ መንነት ተኣሳሰረ እዩ። መንነት ኤርትራውያን፣ መንነት ኤርትራውያን ድማ ኣብ ኩሉ መዳይ ዕዉታት ክኾኑ ከም ዝኽእሉ ዘረድእ እዩ። ስለዚ ንዓና ዓቢ ሓበንን ፍናንን ኮይንና ኣሎ። ህዝቢ ድማ ብኡ መጠን ከምዚ ትሪኦ ዘለኻ ዓቢ ንእሽተይ ኩሉ ነዚ ጉዳይ እዚ ብዓቢ ኣድናቖት ይከታተሎ ኣሎ። ክሳብ ክንደይ ስምዒቱ ከም ዝደረኸ ድማ እዚ ዋሕዚ እዚ ንባዕሉ ሓደ ምልክት እዩ። መጀመርታ የቐንየለይ። እቲ ምንጪ ብኸዳ ካብ ክቱር ሓጎስ እዩ። ምኽንያቱ ፍረ ጻዕሪ ህዝብን መንግስትን ኤርትራ እዩ። ብሓፈሽኡ ኸኣ እዚ ዓወት እዚ ጸሓይ በርቂ ናይ ተቐዳደምቲ ኤርትራ እዩ። ስለዚ ኣነ ኸኣ ሓደ ኣባል ናይ ተቐዳደምቲ ብሽክለታ ወይ ፋሚሊ ናይ ተቐዳደምቲ ብሽክለታ ስለ ዝኾንኩ ናይ ግድን ክቱር ሓጎስ እዩ ኣብ ከምኡ ኣብጺሑኒ። ዋእ፣ ኣነስ ብቃላተይ ክገልጾ ኣይክእልን እየ። ናይ ህዝቢ እሞ ትማሊ እዚ ከባቢ እንተትሪኦ በቃ ዓቕሊ ጽበት ነው ሒዙና ነይሩ። እቲ ህዝቢ እውን ብጣዕሚ በዚሑ እዩ ነይሩ። ንሕና እውን ክነመሓድሮ ኣይከኣልናን። በቃ ከቢድ እዩ ነይሩ። ቱር ዲ ፍራንስ ካብ ዝጅመር ኣትሒዝና ክሳብ ሕጂ ብጽቡቕ ንከታተሎ ኣለና። ብጣዕሚ ተሓጒስና ኢና ዘለና። ነዛ ቀጠልያ፣ ነዛ ቀያሕ ነጠብጣብ ማልያ ምግባሩ ብጣዕሚ ዘሐጉስ ነገር እዩ። ሕራይ ከመይ ኣሎ እቲ ዓወት? ዓወት ብጣዕሚ ጽቡቕ ኣሎ። ትማሊ ዘይተጸበናዮ ኣብ ሰለስተ ናይ ዓቐበት ሰለስተ ብምእታው ብጣዕሚ ተሓጒስና ኢና። ሎሚ ኸኣ ከምኡ ሃዲሙ ውዒሉ ብምዕዋቱ ብጣዕሚ ተሓጒስና ኣለና። እንዴ፣ ኣነ እዚ ኢለ ክገልጸልካ ኣይክእልን እየ። እንድዒ ፍሉይ ነገር ተሰሚዕኒ፣ ብፍላይ ሓላባይ ኣብ ጎነይ ስለ ዝነበረ፣ ንሓላባይ ምስ ረኣኽዎ ዋላ ንዓይ ከማን ብዙሕ ቁሩብ ንብዓት ገለ ክሳይ ኮይኑኒ። እንድዒ እዚ ኢለ ግን ኣነ ክገልጾ ኣይክእልን እየ። ናይ ዳንኤል ቁሩብ ቃላት ንዓይ ይሓጽረኒ እዩ ናይ ብሓቂ። ሓጎስ ብጣዕሚ ብጣዕሚ ጽቡቕ ኢሉ ኣሎ። ምኽንያቱ ዳንኤል ተኽለሃይማኖት መጀመርያ ናይ ኣፍሪቃዊ ተቐዳዳማይ ምዃኑ ሓጎስና መጠን የብሉን። ካልኣይ ድማ ኣብ ቱር ዲ ፍራንስ ምስታፍ ማለት ንመጀመርታ ግዜ ተቐዳዳማይ ዳንኤል ተኽለሃይማኖት ድኸውን ዘሎ። ስለዚ ሓጎሰይ መጠን የብሉን። ጽቡቕ ኣሎ፣ ናይ ብሓቂ ጽቡቕ፣ ኩሉ ጽቡቕ መንፈስ እዩ ዘሎ። እንድዒ እቲ ሃዋህውስ ፍሉይ ሓጎስ እዩ ፈጢርልና ዘሎ፣ ብፍላይ ብሃገር ደረጃ ኣብ ከምዚ በጺሕና፣ እሞ ኸኣ በቶም ኣዚና ተመልሚሎም ዝመጹ ተቐዳደምቲ ናይ ፍሉይ ክብሪ እዮም ሂቦምና ዘለዉ። ንዓና ጥራሕ ከኣ ዘይኮነ ንብምሉኡ ኣህጉር ኣፍሪካ ብሓፈሻ ዓለም ሙሉእ ብኣና ክዛረብ ብምሕዳሩ ኣዚና ዕጉባት ኢና። ሕጂ ከኣ ሎማዓንቲ ከኣ ንኻልኣይ ግዜኡ ከኣ ኣብ ፖድዮም ደይቡ ክንሪኦ ካልኣይ ማልያ ክሽለም ከኣ ዓቢ ክብሪ እዩ። ሕጂ ናይ ዳንኤል ዓወት ካብ ኣቦን ኣዲን እንዳይወለድ እምበሪ እቲ ጻማ ንህዝቢ ኤርትራ ከፊልዎ ቀዳማይ፣ ካልኣይ ከም ሓበን ንኣፍሪቃ፣ ሳልሳይ ከኣ ንዓለም ዘንጸባርቕ ዓወት ስለ ዘርኣየ ከም ዳንኤል ሽሕ ወለዱ። ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝሓለፈ ሰሙን ቀጺሉ ነይሩ። ቀይሕ ባሕሪ መሪሕነታ ኣደልዲላ። ብሓሙስ ኣቐዲማ ኣዱሊስ ምስ ኣባሻውል ኣብ ዝገበረቶ ግጥም 3-0 ተዓዊታ ወፂኣ። እታ ብጽቡቕ ቁመና ዝቐነየት ኣዱሊስ ነቲ ግጥም 3 ነጥቢ ከሲባትሉ ወፂኣ። ስዒበን ጸወተን ዘሰላሰላ ኣልታሕሪርን ሰረጃቕን እየን ነይረን። ከም ዝፍለጥ ኣብ ዝሓለፈት ግጥማ ኣልታሕሪር ምስ ኣዱሊስ ኣብ ዝገበረቶ ጸወታ ብዘይ ሸቶ እያ ተፈላልያ። ስለዚ ድማ ኣብዚ ምስ ሰረጃቓ ዝገበረቶ ጸወታ 3 ነጥቢ ከም እትሓፍስ ዝተኣማመነት ክትመስል ካብ ፈለሙ ንልዳት ሰረጃቓ ወሪዳ ብምሓዝ ኣብ ቀዳማይ ደቂቕ ናይ ጸወታ ግዜ ኣዝያ ሓደገኛ ፈተነ ካብ ምግባር ኣይተዓግተትን። ኣልታሕሪር በዛ ፈተነ ጥራይ ኣይተሓጽረትን። ጸኒሑ ኣጥቃዒ ናይዛ ጋንታ ዮናታን ኣማኑኤል ንዝረኽባ ጽብቕቲ ኩዕሶ ንፈተነ ክገብራ በቒዑ እዩ። ጸወታ ብኸም ዝተገልጸ ፈተነታት ናይ ኣልታሕሪር እናቐጸለ ከሎ ድማ ኣብ 15 ደቂቕ ኣልታሕሪር ንኩዕሶ ናብ ልዳት መጻወታ ኮኪባታ ብምኻድ ብመንገዲ እስራኤል ሚካኤል ናብቲ ኣብ ዝሓለፈ ሰሙን ክልተ ጽቡቓት ኳዕሳሱ ዘባኸነ ኢሳያስ መንግስተኣብ በጽሐት። ኢሳያስ ድማ ንኩዕሶ ብዝተኻእለ መጠን ብቕዲ ብሽከታ ሃረማ። እንተኾነ ኩዕሶ ንቁሩብ ልዒላ ወጺኣ። በቲ ሓሓሊፉ ከም ዝናብ ዝዘንቦ ዝነበረ ኳዕሳሱ ካብ ግዜ ናብ ግዜ ክበራበሩ ዝጀመሩ ተጻወትቲ ሰረጀቓ ኣብ 21 ደቂቕ ብተጻዋታይ ሙሉጌታ በየነ ኣቢሎም ፈተነ ገይሮም። ሓላው ልዳት ኣልታሕሪር ንኸድሕና ኣብ ዝጓየየሉ ዝነበረ እዋን ግን ኣብ ልዳት ኮይኖም ክጸናተዉ ዝጸንሑ ኣጥቃዕቲ ሰረጀቓ ናብ ሸቶ ንምቕያር ምስ ሓላው ልዳት ኣልታሕሪር ተቓዲሞምላ። ኩዕሶ ግን ብዘይ ዝኾነ ፍረ ንደገ ወጺኣ። ኣልታሕሪር ኣብ 24 ደቂቕ ቅላዕ መቕጻዕቲ ረኺባ። ሚካኤል ዘርኣይ ድማ ቀሊዕዋ። ኣብ ልዳት ዝጸንሐ እስራኤል ሚካኤል ድማ ብርእሱ ገጭዩ ናብ ፈተነ ገበራ። ሕጂ እውን እንተኾነት ኩዕሶ ንቁሩብ ንደገ ገፊሓ ወጺኣ። ኣልታሕሪር ድሕሪ ብዙሕ ገስጋስን ፈተነን ድማ ኣብ 28 ደቂቕ ኣብ ተጥቅዓሉ ዝነበረት እዋን ኢሳያስ መንግስተኣብ ንዝረኸባ ዕድል ንልዳት ሰረጀቓ ብግቡእ ክዕዘቦ ብምኽኣሉ ንሓላው ልዳት ኣታሊሉ ናብ ሸቶ ንኽቕይራ ኣይተጸገመን። በዛ ሓንቲ ዘመዝገቡዋ ሸቶ ተስፋ ዝገበሩ ተጻወትቲ ኣልታሕሪር ኣብ 30 ደቂቕ ደጊሞም ብመንገዲ ማጂድ ኣውሬን ኣቢሎም ሓደገኛ ፈተነ ገይሮም እዮም። እንተኾነ ግን ናብ ሸቶ ኣይቀየርዋን። ተጻወትቲ ሰረጃቓ እውን እንተኾኑ ካብ ምፍታን ዓዲ ኣይወዓሉን። ብድሕሪ እዛ ሓንቲ ሸቶ ዝተመዝገበ ስለ ዘይነበረ ናይ ዕረፍቲ ግዜ ኣኺሉ፣ ስለዚ ድማ ንዕረፍቲ ወጺኦም። ኣብ ዝቐጸለ ናይ ካልኣይ እብረ ጸወታ፣ እታ ብቐዳማይ ገጽ ናይ ጸወታ ድኹም ምንቅስቓስ ዘንጸባረቐት ሰረጀቓ ንዝነበራ ድኽመታት ኣተዓራርያ ክትኣቱ ተራእያ። ስለዚ ድማ ጸወታ ጅምር ምስ ኣበለ፣ ድሕሪ 4 ደቂቕ ናብ ልዳት ኣልታሕሪር ኣብ ተጥቅዓሉ ዝነበረት እዋን፣ ዮሴፍ ሃይለማርያም ነታ እተዕገርግር ዝነበረት ኩዕሶ ኣብ ልዳት ኣልታሕሪር ኣቐሚጥዋ። በዚ ድማ ጸወታ 1-1 ክኸውን ግዜ ኣይወሰደን። ተጻወትቲ ሰረጀቓ በታ ዘመዝገቡዋ ሸቶ ኣፍ ልቦም ክነፍሑ እዮም ተራእዮም። ስለዚ ድማ ኣብ 54 ደቂቕ ነታ ናይ ማዕረ ሸቶ ዘመዝገበ ዮሴፍ በታ ዘመዝገባ ዘይዓገበ እንክመስል ካብ ተኸላኸልቲ ጋንትኡ ብሸነኽ ጸጋም ንዝመጸቶ ኩዕሶ ብርእሱ ምስ መሬት ብምግጫው ፈተነ ኣካይዱ። እንተኾነ ግን ኩዕሶ ንላዕሊ ወጺኣ። ተጻወትቲ ኣልታሕሪር በታ ማዕረ እትገብሮም ሸቶ ዘይተዋሕጠሎም ክመስሉ ሸቶ ንምንዳይ ናብ ልዳት ኣንጻር ጋንትኦም ገስገሱ። ኣብ 61 ደቂቕ ድማ ዮናታን ምስ ሓላው ልዳት ሰረጀቓ ፊት ንፊት ክራኸብ በቒዑ ክንሱ ንኩዕሶ ግን ምስ ሰኪዔት ከራኽብ ኣይከኣለን። በዛ ፈተነ ዘይተዓንቀጹ ተጻወትቲ ኣልታሕሪር ኣብ 73 ደቂቕ ካብ ቶማስ ብርሃነ ተጋጭያ ዝመጸት ኩዕሶ እቲ ኣብታ ጋንታ ናይ ምምዝጋብ ዕድሉ ዓቢ ዝኾነ ኣቤል መንገሻ ተቐቢሉ ናብ ሸቶ ገይርዋ። ተጻወትቲ ሰረጀቓ ድሕሪ እዛ ሓንቲ ሸቶ ኣብ ፍጹም ምርባሽ ወደቑ። ዋላ እኳ ሓሓሊፎም ከም ቅላዕ መቕጻዕትን ኩርናዕን ረኺቦም እንተነበሩ፣ ናብ ፍጹም ውዱኣት ኳዕሳሱ ግና ክገብርዎ ተጸጊሞም እዮም። ብወገን ኣልታሕሪር እውን እንተኾነ ናብ ልዳት ሰረጀቓ ኣብ ዝገስገሰትሉ እዋን ካብ ቶማስ ብርሃነ ተቖሪጻ ዝመጸት ውድእቲ ኩዕሶ ኣቤል መንገሻ ናብ ሰኪዔት ከወሃህዳ ተጸጊሙ። ጸወታ ብዓወት ኣልታሕሪር ተዛዚሙ እናተባህለ ከሎ ድማ ኣልታሕሪር ኩርናዕ ረኺባ ነይራ። ቶማስ ድማ ሃሪሙ ናብ ርእሲ ማጂድ ኣቐሚጥዋ። እንተኾነ ግን ማጂድ ብርእሱ ገጭዩ ናብ ፈተነ እንተዘይኮይኑ ናብ ሸቶ ክገብራ ኣይከኣለን። ተጻወትቲ ሰረጀቓ እውን እንተኾኑ ንኸመዝግቡ ላዕልን ታሕትን ክብሉ ተራእዮም እዮም። ንሸቶ ዝኾን ዕድል ግን ክረኽቡ ኣይከኣሉን። ስለዚ ድማ ጸወታ ብዓወት ኣልታሕሪር 2-1 ተዛዚሙ። ቀጺሉ ኣብቲ መዓልቲ ዝተኣንገደ ግጥም፣ እታ ኣብዚ ናይ ሎሚ ዓመት ብሱፐር ዲቪዥን ኤን ዝፍለጥ ግጥማት ኣብ ቀዳማይ ደረጃ ኮይና ትመርሖ ዘላ ቀይሕ ባሕሪ፣ ምስታ ምስ ዝበዝሓ መጋጥምታ ማዕረ እናተፈላለየት ሓንቲ ካብ ዳሕረዎት ሰለስተ እትርከብ ሲቲ ሰንተር ዝገበረቶ ጸወታ እዩ ነይሩ። ኣብዚ ግጥም እዚ ክልቲኤን ጋንታታት ክሳብ 17 ደቂቕ ኣብ ዝነበረ እዋን ዝጥቀስ ጸወታ ኮነ ፈተነ ኣየንጸባረቓን። ኣብ 18 ደቂቕ በዚ መጺኣ ዝተባህለት ፈተነ ቀይሕ ባሕሪ ብመንገዲ መድሃኔ ስዩም ኣቢላ ኣካይዳ። ሓላው ውልዳት ሲቲ ሰንተር ድማ ከምክና ክኢሉ። መሊሱ ጸወታ ፍጹም ሰሓብነት ዘይብሉን ኮይኑ ቀጺሉ። ጸወታ ብወገን ክልቲኤን ጋንታታት ኣብ ማእከል ተሓጺሩ ተሪፉ። በዚ ኮይኑ በቲ፣ እታ ኩሉ ግዜ ሸቶ ንምርካብ ዘይትጽገም ቀይሕ ባሕሪ፣ ኣብ 30 ደቂቕ በቲ ኣብ ዝሓለፈ ዓመታት ብሉጽ ኣመዝጋቢ ሸቶ ዝብል ስያመ ዝረኸበን፣ ከምኡውን ሃዳኒ ሸቶ ዝኾነ ኣጥቃዒኣ ፍጹም ሃብተሚካኤል ኣቢላ ሸቶ ረኺባ። ፍጹም ነዛ ሸቶ ዝኾነት ኩዕሶ ካብ መሰረት ምሕረተኣብ እዩ ረኺብዋ። ብድሕሪዚ ኣብ ዝነበረ 10 ደቂቕ ብወገን ክልቲኤን ዝጥቀስ ፈተነታት ብዘይምንባሩ፣ ብዕረፍቲ 1-0 ኮይኑ። ኣብ ዝቐጸለ ናይ ድሕሪ ዕረፍቲ ጸወታ፣ ተጻወትቲ ሲቲ ሰንተር ዝተመሓየሸ ጸወታ ንተዓዘብቲ ርእዮም። ከም መርኣዩ ከኣ፣ ሲቲ ሰንተር ቅላዕ መቕጻዕቲ ኣብ ዝረኸበትሉ እዋን፣ ኣብ 54 ደቂቕ ዳንኤል ዘርኦም ዝመጸቶ ኩዕሶ ንፈተነ ኣብቂዕዋ፣ ሸቶ ክትከውን ግን ኣይከኣለትን። ንጸወታ ተረጋጊኣ ክትጻወቶ ዝጸንሐት ቀይሕ ባሕሪ፣ ኣብ ከባቢ 61 ደቂቕ ነታ ቀዳመይቲ እተውሕሰላ ካልኣይቲ ሸቶ ብመንገዲ ኣፈወርቂ ዛይድ ኣቢላ ካብ ምምዝጋብ ድሕር ኣይበለትን። ንተጻወትቲ ሲቲ ሰንተር እዘን ክልተ ሸቶታት መሓንቆ እኳ እንተነበራ፣ በተን ዝተመዝገቦም ተስፋ ከይቆረጹ ንምሕዋየን ተዋፈሩ። ደጊሞም ቅላዕ መቕጻዕቲ ኣብ ዝረኸበሉ እዋን ድማ፣ ጴጥሮስ ዮሃንስ ንዝረኸባ ዕድል ከየጥፍኣ ዝሓለነ እንክመስል፣ ንኩዕሶ ብውሕሉል ኣገባብ ቀሊዑ ኣብ ርእሲ ዮናታን ከቐምጣ ኣይተጸገመን። ኣይሓመቐን ዮናታን ሃብተስላሴ ድማ ንሸቶ ከም እትበቅዕ ንኽገብራ ግዜ ወሰደን። ጸወታ ድማ 2-1 ኮይኑ። ቀይሕ ባሕሪ ኣብ ሓደጋ ስለዝወደቐት ሸቶታት ንምውሳኽ ተጓይያ። እንተኾነ ተኸላኸልቲ ሲቲ ሰንተር ብቐሊሉ ዝሕለፉ ኣይነበሩን። ብኣንጻር ናይዚ ግን ተጻወትቲ ሲቲ ሰንተር ንተኸላኸልቲ ቀይሕ ባሕሪ ሓሓሊፎም ክጥሕስዎምን ኣብ ልዳቶም ኮይኖም ይፍትኑ ነበሩ። ኣብዚ ግጥም እዚ ጽቡቕ ጸወታ ዘንጸባረቐ ሲቲ ሰንተር ማዕረ እትገብራ ሸቶ ከተመዝግብ ግን ኣይከኣለትን። በዚ ኮይኑ በቲ ድማ ጸወታ ብዓወት ቀይሕ ባሕሪ 2-1 ተዛዚሙ። ኣስመራ ቢራን ኣዱሊስን ብሰንበት ኣብቲ ሓያል ንፋስን ማይን ዝነበረሉ መዓልቲ ጸወተን ኣሰላሲለን። ኣብዚ መዓልቲ እዚ፣ እዘን ናይ ነዊሕ እዋን ታሪኽ ዘለወን ጋንታታት ዘካየድኦ ግጥም ኣዝዩ ሓያል ከም ዝኸውን ብኣግኡ ዝተፈልጠ እዩ ነይሩ። ምኽንያቱ፣ እዘን ክልተ ዓበይቲ ጋንታታት እዚኤን ንዝነበረን ነጥቢ ከውሕሳን ክውስኻሉን እንተኾይነን፣ ካብ ክልቲኤን ጋንታ ሓንቲ ተዓዊታ ክትወጽእ ነይርዋ። እዛ ኣብዚ እዋን እዚ ኣብ ካልኣይ ተርታ ተቐሚጣ ትርከብ ኣዱሊስ፣ ካብ ፈለምኡ ንጸወታ ኣብ ትሕቲ ቁጽጽራ ንኸተእትዋ ኣይተጸገመትን። ስለዚ ድማ ኣብ ሰለስተ ቀዳሞት ደቓይቕ ሳምሶም ካሳሁን ንዝረኸባ ኩዕሶ ኣብ ሰኪዔት ኣቐሚጥዋ። በዚ ድማ ጸወታ ገና ከይተላዕሎ ናብ ፍጹም ህልኽ ተጸምደ። ገና በዚ ኣብ ጸወታታት ሱፐር ዲቪዥን ኤ ናይ ዞባ ማእከል ብዘመዝግብዎ ዘለዉ ውጽኢት ሕጉሳት ዘየለዉ ቢራ፣ ንዝተመዝገበቶም ሸቶ ንምሕዋይ ብዙሕ ጻዕርታት ንምክያድ ኣብ ዝተበገስሉ እዋን፣ ኣብ 9 ደቂቕ ሳሙኤል ገብረዝጋብሄር ንዝረኸባ ዕድል፣ ዋላ እኳ ናብ ሓላው ውልዳት ምናሴ እንተለኣኻ፣ ኩዕሶ ግን ንቁሩብ ገፊሓ ወጺኣ። ኣዱሊሳውያን እውን እንተኾኑ፣ ነታ ዘመዝገቡዋ ሸቶ እተራጉደሉ ንምንዳይ ናብ ልዳት ቢራ ኣብ ዝተጸግዕሉ እዋን፣ ሄኖክ ሰመረ ካብ ቅድሚት ንዝተቐበላ ኩዕሶ ናብ ሓላው ውልዳት ብርሃነ እንተለኣኻ፣ ኩዕሶ ግን መኣዝና ስሒታ ንደገ ወጺኣ። ተጻወትቲ ቢራ ንዝነበረ ሃጓፋት ናይ መጋጥምቶም ተዓዚቦም ናብ ልዳት እኳ እንተተጸግዑ፣ ሸቶ ክኽሽኑ ግን ኣይከኣሉን። ብወገን ኣዱሊስ እውን እንተኾነ፣ ኣብ 29 ደቂቕ ብመንገዲ ዓብዱ ኢብራሂም ኣቢላ ንሸቶ እትኸውን ዕድል ክትረክብ በቒዓ ነይራ እያ። ዓብዱ ግን ነታ ፊት ንፊት ምስ ሓላው ውልዳት ብርሃነ ዝረኸበቶ ኩዕሶ ብግቡእ ኣትሪሩ ክጥቀመላ ብዘይምኽኣሉ፣ ሓላው ውልዳት ብርሃነ ንደገ ኣውጺእዋ። በዚ ድማ ኣዱሊስ ሓንቲ ዓባይ ዕድል ብምጥፋእ ንዕረፍቲ 1-0 መሪሓ ወጺኣ። ኣብ ዝቐጸለ ናይ ካልኣይ እብረ ጸወታ፣ ኣስመራ ቢራ ካብቲ ቀዳማይ ዳሕራያ ዝሓሸት ኮይና እያ ቀሪባ። ኣብ 54 ደቂቕ ኣዝያ ኣገዳሲት ዕድል ብናይ ኩሎም ምውህሃድ ዝመጸት ኩዕሶ ኣሕመድ ኢብራሂም ተቐቢሉ ንመፈጸምታ ከብጽሓ ኣይከኣለን። ብዘይካዚ ቢራ ኣብ 59 ደቂቕ ኣብ ልዳት ኣዱሊስ ኣብ ዝተጸግዓትሉ እዋን ዳዊት የማነ ንዝረኸባ ኩዕሶ ብግቡእ ኣብ ማዕበል ንምብጻሕ ምስ ኩዕሶ ተዋሂዱ ናብ ሓላው ልዳት ምላስ ኣቕኒዕዋ እዩ። እንተኾነ ግን ኣብ ተዳለዉ ዝጸንሐ ምላሴ ንደገ ተፊእዋ። ከምኡውን ኣብ 65 ብመንገዲ መርሃዊ፣ ኣብ 80 ድማ ብዮናታን ኣቢላ ሓደገኛ ፈተነታት ክትገብር በቒዓ እንተኾነ ግና ክሰምረላ ኣይከኣለን። ኣዱሊሳውያን ንዝነበረ ሃዋህው ከም ዘይዋጽኦም ምስ ተረድኡ ክመስሉ ንዝረኸብወን ፈተነታት ኣብ መዓላ ካብ መዓል ድሕር ኣይበሉን። ኣብ 81 ደቂቕ ዓብዱ ኢብራሂም ንዝረኸባ ኩዕሶ ናብ ብርሃነ ኣቢልዋ እዩ። ብርሃነ ድማ ስለ ዝበርትዓቶ ከውጽኣ ተቐሲቡ። ብዘይካዚ ኣብ ተወሳኺ ደቂቕ ኣዱሊስ ብኣጥቃዓያ ሄኖክ ኣቢላ ኣብ ተጥቅዓሉ ዝነበረት እዋን ንስክላ ብተጻዋታያ ቢራ ሚልክያስ ዝደሓነት ኩዕሶ እውን ኣጥፊዓ እያ። ስለዚ ድማ ኣዱሊሳውያን ኣብዚ ግጥም 3 ነጥቢ ከሲቦም ካብ ምውጻእ ኣይተዓንቀፉን። ብ14 ግንቦት 2015 ዝጀመረ ስፖርታዊ ንጥፈታት ኣባላት ሓይሊ ኣየር ኤርትራ ዝሓለፈ 9 ሓምለ ብድምቀት ተዛዚሙ። ኣብ መዛዘሚ ናይቲ ተሳተፍቲ ኣብ ውድድራት ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ፣ ኣትሌቲክስ፣ ያታዊ ስፖርት፣ ጉታ ገመድ፣ ሰደቓ ቴኒስን ቸዝን ዝተጸምድሉ ቅንያት፣ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ብርጋዴር ጀነራል ተኽለሚካኤል ሃብተስዩስን ስታፋት ሓይሊ ኣየርን ዕዱማትን ተረኺቦም። ኣብቲ ናይ ፍጻመ መዓልቲ ኣቐዲመን ዝገጠማ ጋንታት ኩዕሶ እግሪ ሕድርን ሮኬትን ኮይነን፣ ጋንታ ሕድሪ ብመንገዲ ሃብቶም ዳንኤል፣ ኢሳያስ ገብረመድህንን ሮቤል ደሞዝን ብዝረኸበተን ሰለስተ ሸቶታት ተሓጊዛ 3-0 ክትዕወት እንከላ፣ ጋንታ ሓሊበት ድማ ብሉጽ ኣጥቃዓያ ተመስገን ቺፖ ብዘመዝገበን ክልተ ሸቶታት ኣብ ልዕሊ ጸሓይ በርቂ 2-1 ብምዕዋት ተዓዋቲት ዋንጫ ውድድራት ሓይሊ ኣየር ኤርትራ ኮይና። ጸሓይ በርቂ ብሩር መዳልያ፣ ጋንታ ሕድሪ ድማ ናይ ነሓስ መዳልያ ተሸለምቲ ኮይነን። ብሓፈሻ ኣብ ኩሉ ውድድራት ዕዉታት ዝኾና ኣብ ኩዕሶ ሰኪዔት ቀዳመይቲ ጸሓይ በርቂ፣ ካልኣይቲ ሕድሪ፣ ሳልሰይቲ ሮኬት። ኣብ ኩዕሶ መርበብ ቀዳመይቲ ፈንቅል፣ ካልኣይቲ ሮኬት፣ ሳልሰይቲ ሕድሪ። ኣብታ ዕለት ኣብ ዝተኻየደ ጉታ ገመድ ጋንታ ፈንቅል ንዊና ረቲዖም ወርቂ መዳልያ ክሽለሙ እንከለዉ፣ ጋንታ ዊና ብሩር መዳልያ፣ ጋንታ ሕድሪ ድማ ነሓስ መዳልያ። ብተወሳኺ ኣብ ኣትሌቲክስ ኣብ 100 ሜትሮ ቀዳማይ ርእሶም ንጉሰ፣ ካልኣይ ኣንቶኒዮ ወልደየሱስ፣ ሳልሳይ ምሕረተኣብ ሃብተገርግሽ። ኣብ 200 ሜትሮ ቀዳማይ ዳንኤል ኣረፋይነ፣ ካልኣይ ርእሶም ንጉሰ፣ ሳልሳይ ምሕረተኣብ ሃብተገርግሽ። ኣብ 400 ሜትሮ ቀዳማይ ምሕረተኣብ ሃብተገርግሽ፣ ካልኣይ ኣሕመድ ዑመር፣ ሳልሳይ ኣንቶኒዮ ወልደየሱስ። ኣብ 800 ሜትሮ ቀዳማይ ኣሕመድ ዑመር፣ ካልኣይ ዳንኤል ኣረፋይነ፣ ሳልሳይ ርእሶም ንጉሰ። ኣብ 1500 ሜትሮ ቀዳማይ ኣሕመድ ዑመር፣ ካልኣይ ዳንኤል ኣረፋይነ፣ ሳልሳይ ምሕረተኣብ ሃብተገርግሽ። ኣብ 5000 ሜትሮ ቀዳማይ ዮሃንስ ሃብተገርግሽ፣ ካልኣይ ኣሰፋ ወልደዮሃንስ፣ ሳልሳይ ኣሕመድ ዑመር። ኣብ 10,000 ሜትሮ ቀዳማይ ዮሃንስ ሃብተገርግሽ፣ ካልኣይ ኣሰፋ ወልደዮሃንስ፣ ሳልሳይ ፍረዝጊ መኮነን። ኣብ ፍርቂ ማራቶን ቀዳማይ ዮሃንስ ሃብተገርግሽ፣ ካልኣይ ኣሰፋ ወልደዮሃንስ፣ ሳልሳይ ፍረዝጊ መኮነን። ተሸለምቲ ዝተዳለወሎም ናይ መዳልያን ገንዘብን ሽልማት ካብ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ብርጋዴር ጀነራል ተኽለሚካኤል ሃብቱን ላዕለዎት ሓለፍቲ ሓይሊ ኣየር ኤርትራን ተቐቢሎም። ብፌደሬሽን ኩዕሶ እግሪ ዞባ ጋሽ ባርካ ዝተወደበ ናይ ሊግ ውድድር ኣብ መንጎ ሽዱሽተ ጋንታታት ይካየድ ኣሎ። ኣብዚ ወርሒ ኣምሊኡ ዘሎ ውድድራት ኣብ ዝተኻየደ ግጥማት ዝተመዝገበ ውጽኢት ምስ እንርኢ፣ ኣብ ጎልጅ ሰሉማ ናይ ባረንቱ ኣብ ልዕሊ ጀብል ሓምድ ናይ ጎልጅ 2-0 ተዓዊታ። ተሰነይ ንኣቑርደት 2-0 ክትስዕረ እንከላ፣ ኣብ ሃይኮት ኣብ ዝተኻየደ ግጥም ድማ ዓዋተን ኦማልን ማዕረ 1-1 ተፈላልየን። ኣብዚ ዞባዊ ሊግ ገለገለ ጋንታታት ካብ ስፖርታዊ ስነ ምግባር ወጻኢ ባህሪ የንጸባርቓ ከም ዘለዋን፣ ብፍላይ ጋንታ ዓዋተ ኣብ ልዕሊ ተጻወትታ ሓያል ስጉምቲ ክትወስድ ከም ዝግብኣን ካብ ፌደሬሽን ኩዕሶ እግሪ ዞባ ጋሽ ባርካ ዝረኸብናዮ ሓበሬታ የረድእ። ክሳብ ሕጂ ኩለን ጋንታታት ኣርባዕተ ጸወታታት ኣካይደን ኣለዋ። ተሰነይ ንሰሉማ ኣብ ጸብለልታ ሸቶ በሊጻ ብ9 ነጥቢ ኣብ ቀዳማይ ተርታ ክትስራዕ እንከላ፣ ካልኣይቲ ሰሉማ ብ9 ነጥቢ፣ ሳልሰይቲ ኦማል ብ5 ነጥቢ፣ ራብዐይቲ ኣቑርደት ኣርባዕተ፣ ሓምሸይቲ ጀብል ሓምድ ኣርባዕተ፣ ሻድሸይቲ ድማ ዓዋተ 2 ነጥቢ። ሊግ ጋሽ ባርካ ዝመጽእ ቀዳመ ሰንበት እውን ክቕጽል እዩ። ኣብ ሃይኮታ ዓዋተ ምስ ኣቑርደት፣ ኣብ ተሰነይ ተሰነይ ምስ ሰሉማ፣ ኣብ ፎርቶ ሳዋ ድማ ኦማል ምስ ጀብል ሓምድ ክጻወታ እየን። ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ዓመታዊ ዝካየድ ናይ ጉያ ጎቦ ውድድር ዝሓለፈ ሰሙን ተኻይዱ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካይዶም ሃገራውያን ውድድራት ዝኾነ ውድድር ጉያ ጎቦ ዝሓለፈ ሰሙን ኣብ ንኡስ ዞባ ዒላ በረድ ብድምቀት ኣካይዱ። ኣብቲ ብርክት ዝበሉ ኣፍቀርቲ ስፖርት ሓውሲ ከተማ ኤደንን ስድራ ቤት ኣትሌቲክስን ዝተረኽብሉ ሃገራዊ ውድድር ካብ ሓውሲ ከተማ ኤደን ተበጊሱ ንኣትሌታት ዝበደሀ መሰናኽላትን ተረርቲ ኣጻድፍን ሓሊፉ ኣብ ሽዕብ ሰለባ ዝተዛዘመ ኮይኑ፣ ኣትሌታት ደቡብን ሚኒስትሪ ምክልኻልን ብተወዳዳርነት ደሚቖም ዝቐረብሉ እዩ ነይሩ። ኣብቲ ኣብ ሰለስተ ደረጃታት ተኻፊሉ ዝተኻየደ ውድድር ድማ ካብ 6 ኪሎ ሜተር ጁኒየር ደቂ ኣንስትዮ ፋኑስ ኣለም ካብ ደቡብ፣ ለምለም ተወልደብርሃን ካብ ደቡብ፣ ሳሮን መኮንን ካብ ማእከል፣ ግደይ መንግስተኣብ ካብ ጋሽ ባርካ፣ ዮዲት ኣብርሃም ካብ ደቡብ፣ ልኡላ ወልደገብርኤል ካብ ማእከል ዕዉታት ኮይነን። ካብ ጁኒየር ደቂ ተባዕትዮ ናይ 8 ኪሎ ሜተር ፊልሞን ዓንደ፣ ሞጎስ ሹማይን ዮናስ ያዕቆብን ሰለስቲኦም ካብ ደቡብ ተመራሪሖም ክዕወቱ እንከለዉ፣ ፊልሞን ክብሮም ካብ ማእከል፣ መሓሪ ጸጋይ ካብ ማእከል፣ ጎይትኦም ሳህለ ካብ ጋሽ ባርካ ክሳብ ሻድሻይ ንዘሎ ደረጃታት ተዓዊቶምሉ። ኣብ መወዳእታ ኣብ ዝተኻየደ ምኩራት ገዳይም ኣትሌታት ዝተሳተፉሉ ናይ 12 ኪሎ ሜተር ውድድር ኣብርሃም ኪዳነ ካብ ሚኒስትሪ ምክልኻል ክዕወት እንከሎ፣ ንዕኡ ስዒቦም ክፍሎም ስዩም ካብ ጋሽ ባርካ፣ ፍረዝጊ ጸጋይ ካብ ሚኒስትሪ ምክልኻል፣ ኣዛርያ ተኽላይ ካብ ሚኒስትሪ ምክልኻል፣ ሓጎስ ኪዳነ ካብ ማእከል፣ መሓሪ ኣሕፈሮም ካብ ማእከል ክሳብ ሻድሻይ ደረጃ ተሰሪዖም ውድድሮም ዛዚሞም። ብድምር ናይ ጋንታ ውጽኢት ድማ ኣትሌታት ዞባ ደቡብ ኣብ ናይ ጁኒየር ደቂ ኣንስትዮ ደቂ ተባዕትዮን ውድድር ጸብለል ብምባል ክልተ ዋንጫ ክዓትሩ እንከለዉ፣ ኣትሌታት ሚኒስትሪ ምክልኻል ድማ ኣብ ውድድር ሲኒየር ኣትሌታት ተሸለምቲ ዋንጫ ኮይኖም። ነቲ ዝተኻየደ ውድድር ኣመልኪቱ ፕሬዚደንት ፌደሬሽን ኣትሌቲክስ ኤርትራ ኣቶ ልኡል ፍሳሄ ኣብቲ ኣጋጣሚ ኣብ ዘስምዖ ቃል፣ ውድድር ጉያ ጎቦ ኤርትራ ኣብ ሃገራውን ዓለማውን ውድድራት ዓበይቲ ዓወታት ከተመዝግበሉ ዝጸንሐት ዓውዲ ምጽንሑ ብምምልካት፣ እቲ ሃገራዊ ውድድራት ኣብ ኩለን ዞባታት ክካየድ ምግባሩ ተካእቲ ኣትሌታት ብብዝሒ ክፈርዩ ባይታ ዝፈጥር ምዃኑ ገሊጹ። ናይ ሎሚ ዓመት ውድድር ብዓወት ንምዝዛሙ ድማ ፌደሬሽን ኣትሌቲክስ ዞባ ዓንሰባ፣ ምምሕዳር ንኡስ ዞባ ዒላ በረድ፣ ኣባላት ህዝባዊ ሰራዊትን ንዝገበርዎ ኩሉ መዳያዊ ምድጋፍን ሓገዝን ድማ ብስም ሃገራዊ ፌደሬሽን ኣትሌቲክስ ኤርትራ ምስጋንኡ ኣቕሪቡ። ኣብ መዛዘሚ እቲ ውድድር ድማ ዕዉታት ኣትሌታትን ጋንታታትን ዝተዳለወሎም ናይ መዳልያን ዋንጫን ሽልማት ካብ ኢድ ሓላፊ መኮነን ሓበሬታን ጎስጋስን ሚኒስትሪ ምክልኻል ብርጋደር ጀነራል ተኽለሚካኤል ሃብቱን ኣመሓዳሪ ንኡስ ዞባ ዒላ በረድ ኣቶ ኣተሽም ነጋስን ካልኦት ሓለፍቲ ተቐቢሎም ክብል ካብ ኮሚሽን ባህልን ስፖርትን ኤርትራ ድራር ፍስሃየ ሓቢሩ። ዘገም ዘገም ኢልና ፋይናሊ ንደልያ ረኺብና። ክቡራት ተዓዘብቲ፣ ንሎሚ ዝተዳለወ ትሕዝቶ መደብ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።